سلام تانا تقبلوا فنو ار تي في ام كتال تركبوا زخبركم تعذبتنا كم يتمسيو ساعتنا اخيرو نلومي سولس 23 مغابيت ساعه 9 مشز ترالو زينا ومستنادو حيزلنا لكم قريبنا لنا نمكتالكم بخبر زعد مشام تولدي كم تلمود بغنطاتو فيلم ኤርትራ ባይቶ ሚኒስትራት ኤሮፓ ህብረት ንዝሕለፈው መሰረተ አልቦን አንቃጽ ንጉሳነ ብትርነጽጋቶ አብዝ ዘሐለፈ ሳልስቲ አሞሸብ ማከራት በስተገብረ መርመራታት 45 ዜጋታት በኮሮና ቫይረስ መልካፎም ተረጋግጸው አርማት ጀራዲን ንዞባ ፎርትሳዋ ዘሎም ሕስረታት ክፍትሐሎም ሓቲቶም መንግስት ጀርመን ለበዳ ኮቪድ-19 ምቁጻር ጸንዕ ዘሎ ግራት ክሳብ 18 ሚያዝያ ክቅጽል ወሲኑ እስራኤል ውሽጢ ክልተ ዓመታት መበራብ ዓይ ምዃኑ ዝተገልጸ ባይታው ምርጫ ተኻይዱ ባንግላዴሽ ኣብ ዝርከብ ማዓስከር ስደተኛታት ሮሂንግያ ኣብ ዘጋጠመ ሓደጋ ባርዕ ሰብኣዊ ክሳራታት ወሪዱ ኤርትራ ባይቶ ሚኒስትራት ኤሮፓዊ ሕብረት ትማሊ ንዝሕለፎ መሰረተ አልቦን ዓንቃጽን ውሳነ ብትሪ ነጺጋቶላ ሚኒስትር ጉዳያት ወጻኢ ዘውጽኦ ጋዜጣዊ መግለጺ ይስዕብ ጋዜጣው መግለጺ መሰረት አልቦን ዘይቅዱውን ውሳኔ ኤውሮፓዊ ሕብረት ኤርትራ ባይቶ ሚኒስትራት ኤውሮፓዊ ሕብረት ንዝሕለፎ መሰረት አልቦን ዓንቃጽን ውሳኔ ብትሪ ነጺጋቶላ ኣብቲ ገታእ ስጉምትታት ንጉሉሕ ግህሰት ሰብኣዊ መሰላት ዝብል ስያሜ ዝተዋህበ ውሳኔ ኤውሮፓዊ ሕብረት በዚ እኩይ ተግባሩ ብፍሉይ ንቤት ጽሕፈት ሃገራዊ ድሕነት ኤርትራ እዩ ኢላማ ገይሮም ኤውሮፓዊ ሕብረት ነዚ ውሳነ ዝኽሕልፍ ሕጋዊ ይኹን ሞራላዊ መዝነት የብሉን ዝተፈብረኸ ክስታትን መንቀሊኡን ተልእኹን ካልእ ሕቡዕ ዕላማታትን ኣጀንዳታትን እዮም ግደ ሓቂ ኤውሮፓዊ ሕብረት ንዝሞተ ጃንዳ ወያነ ንምድሓን ይኹን ናብ ስልጣን ንምምላስ ዞባቐርና ኣፍሪቃ ብድሆታቱ ንምግጣምን ኣጠቓላልን ዘላቕን ምትሕብባር ንምስጓምን ንዘካይዶ ዘሎ ዕቱብ ጻዕር ንምድኻም ብህልኽ ክሰርሕ ጸኒሑ እዮም ኤውሮፓዊ ሕብረት ኣብዚ መግለጺ እዚ ንኤርትራ ነጺሉ ዕላማ ዝገበረሉ ቀንዲ ምኽንያት ኣብ መንጎ ኤርትራን ኢትዮጵያን ጎርብን ምስኳዕ ናይ ዘለዎ ዕላማ መርኣያ እዩ ሚኒስትር ጉዳያት ወጻኢ ኣስመራ 22 መጋቢት 2021 ኣብ ካልእ ዜና ምስ ንሰግር ሓበሬታ ካብ ሚኒስትሪ ጥዕና ኣለና ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባ ደቡብ ጋሽ ባርካን ማእከልን ብዝተገብረ ናይ ላቦራቶሪ መርመራታት 45 ዜጋታት ብኮሮና ቫይረስ ምልካፎም ተረጋጊጾም ካብዚኦም 34 ኣብ ዞባ ደቡብ ማለት 14 ኣብ ዓዲ ኻላ 5 ኣብ ሰንዓፈ 5 ኣብ መንደፈራ 3 ኣብ ዓዲ ቀይሕ 3 ኣብ ደቀ ምሓረ 2 ኣብ ማይምነ 2 ድማ ኣብ ድባርዋ ተወሺቦም ዝጸንሖም እቶም ዝተረፉ ድማ 9 ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ከምኡውን 2 ካብ መወሸቢ ማእከል ኣስመራ እዮም እዚ ከምዚ ኢሉ እንከሎ ኣብ ሆስፒታላት ተዓቂቦም ክንክን ክግበረሎም ጸንሑ 40 ኣብ ዞባ ደቡብ 18 ኣብ ዞባ ማእከል ብጠቕላላ 58 ዜጋታት ሓውዮም ክፋነውን ከለው ጓል 61 ዓመት ዜጋ ድማ ኣብ ኣስመራ ብሞት ተፈልያ በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3163 በጽሕሎም 2923 ካብዚኦም ሓውዮም ዝተፋነው 8 ብሞት ዝተፈልዩ 232 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትር ጥዕና 23 መጋቢት 2021 መንእስያት ሽዕብ ወዳቢኦም ብምሕያል ኣብ ከባቢኦም ዘለው ስድራ ስዋት ንምሕብሓብን ብገንዘብን ጉልበትን ንምድጋፍን ብዝለዓለ ከም ዝሰርሑ ገሊጾም እቶም መንእስያት ነዚ ዝገለጹ ኣባይቲ 40 ስድራ ስዋትን ጽጉማት ወገናትን ንምጽጋን ጉልበቶምን ገንዘቦምን ኣዋሃይዶም ኣብ ዝነጠፈሉ ዘለው እዋን እዩ ውጽኢት ናይቲ በብኻቢኡ ብመንእስያት ዝውሰድ ዘሎ ተበግሶታት ልዑል ምዃኑ ዝሓበሩ ኣዋሃድቲ ናይቲ መደብ ብሰፊሑ ንምትእታው ብዕቱብ ይስራሕ ከም ዘሎ ኣፍሊጦም መንእስያት ዞባ ሰሜናዊ ቀይሕ ባሕሪ ልዕሊ 736,000 ናቕፋ ብምውፃእ ንስድራ ስዋት ደገፍ ከም ዝገበሩ ሰነዳት ጨንፈር ሃገራዊ ማሕበር መንእስያትን ተማሃሮን ኣብቲ ዞባ የነጽር
إذا خمزيلن كله بيت صحفة عيون محبرة ودحنتن أب نوزواجين دا زي التفلالية تجمعات نزلهم زيجاتات بدمر لعلميتن عسران كل تنشح نعفة من السياد سرحتنيات من قست دما 7 كل تنشح نعفة بموجة نعسر تغلتس دراسوات كم زحجزو حالة في بيت صحفة آتو جابر أدريس قليسهم المعتي جرادين الزوا فورتسوا زلهم حسرتات فتح ترخيبو نتفتاتهم بمدنفع مهرتهم كسسنو 5 خلو قليسهم وكل إرينا عبد ياسين زدالو تبصاب أزيب برهنة كتوربيع أمن زوا فورتسوا لمعت جرادين زنتفو زلو حارستوت في الرياتهم بعينة متأنن مدنفع زكايد وزلو تعري زيادة معنى خخون زلوهم حسرتات كفتح لهم حتيتهم أما محدار كباب وايكازل معزلو أبزهبو رئيتو أتخبابن لمعات أحمل تنفرتات متجو كان تخونه بسنك واحد تحت بايتا وماي مروت زرقي مدهانيتن قرب ندادن زفاري لوقتن عينتن أزيو كم تدرته بمتقاس زملكتهم أكلات قولحتاك قبرلهم أتحسحسيبهم مريت ذهب كايا زقبليو كم تري أزلها بزغونا جين حسرتات علنا أبزو وعنزي خمان خينا لمع حسرتات نايماي علنا حجي حاجايو قرب نعرفلو دلنا مخنيات كا واحد ما يسل دلنا يسقعنا ابز خبابينا ديغا يلن حصب يلن اتي عيلاتات غدل سل دبل مسكرمت تتصقعنا عينا نسرح كل غزي سلازي حجي ابز خباب زي ديغا انت تقبرلنا نيرمو اب عامت 3 غزي زحفس مريت جين علنا ذهب كايا زقبل مريت علنا حلفي لمعات مسنو أبتن أزوبا إنجنر مول جبرزجني إرينا بزهبو حبريتا أبقى ماقم ربا سواك لمع زخل بتغلى لغل تشعن 500 هكتار كمزلو أتشعن 500 هكتار دما درو يلمع مهلو بمتقاس بسنك وحدة تحت بايتا وماي قبل معات أحمل تتراي تدري تزلو نتفتات نم بربار تحت بايتاوي تحستو ماي كهبت مزخلو مدبات كتكبرو كمزد اللي قاليتو زفريو أزيو بزحيو شغورتي طاف بربره كوميدره دبا برج زي كله زي وقت زي فلي بمولو اب زخونه بزحف كيا غزي يفريو እዚ ኸም كله ግን ጸጋማት يبلوم ማለት አይኮነን ባአና ዝመጽቲ ሕጽረታት አሎ አባና ውሑድ ይድመጽናቲ ናይ መዳበርያ ኹን ናይ ካለ ቀረባት ውሑድ ይዝመጽና ነዚ ኩሉ ነኽ ኣብ ዝለዓለ ክበጽሑ እንድሕር ኮይኖም ካብዚ ደለዎ ንላዕለ ኸፍሪ እንድሕር ኮይኖም ከዓ እቲ ቀረባት ተዝማልኣሎም ከምቲ ናይ ቀደም ዝወሃቦም ዝነበረ ካብዚ ንላዕሊ ኣፍርዮም نهاجر مخنا مالتي. إنجنير مولو بتوسخي المعت الجرادين أبكن دمدابريان كال كيميكالاتن كومبوستن تحسو حمد زهبتم كال بحريا ودوخ عنك تقامو كم اون كافقرا مريتن برست عقراب النمك لخال فرز هبو عتكلتي كزوترو مخيرو أب نصدوا قردت نبرتي من محدار كبابي اندرايوب كاب مفارق ورحلكاتي تجميرهم وفراتات معقاب حامد ماين يسلاسل اللوم تتوعي معقاب حامد ماين أبتن الزبا إنجنير إدريس أدالة نيرينا بزهاب حبريتا أتي بموهاد بيت صحفة مينستر حرشان من محدار كابي اندرايوبن أب نحرشها بوتاتات زكار زلو نتفتات كساب مودات ورحميازيا زغط المخان بمتكاس زاقت لعلي 3600 مترو كم التزالي قليصهم بتعمام لعلي 450 عقم سبب السمون 4 جزينا وفرة أدمع سرح يعمم كم زلو أتزترخ بحبرتها ينتصر نبرت بوغنم ناقد سنة نايت مدى بمتكاس بستفل عليه تساقمات قراوتهم كزاليو نايزي كيلو تساقماتن آرقاوانن كزاليو مخانم آرقاقيسهم كبرات عزبتنا الزعبة قراو زينايو مكتالهم كتسلو دقيمة بخبر عجم منغست جرمن لبدا كوفيد 19 مقصر ام منقسقاسن محبراو مرحاقن اصنعي وصنح اجراتات كسب 18 ميازيا كقصل وسينوم مراحيت منغست جرمن انجلا ميركل لوم 23 مغابيت ابزهبزتو غازيطاو مغلصي مس ام حضرتي كفلات هاجر بزتبصح مردا تاجراتات كم زلو كقصل كاب حد خصاب 5 ميازيا بزلو قنيات فاسيكا دما تاجراتات كترر مخانو افليطام أبتي معالتات مبزحتو تكالات مشتا قحو كعصو متخاب يخون منقسقاس كاب حدا بوتان أبكال دما كدرت مخانيا چانسر المركل حبيرا
ኣብ ጀርመን መጠን ለበዳ ኮቪድ-19 ኣብ ልዕሊ 100 ሰባት ካብ 100,000 ዓሪጉ ከም ዘሎ ዝጠቅስ መንግስቲ ጀርመን ሓድሽ መልከፍቲ ብነሃሪ ወሲኹ በቲ ቫይረስ ተሰኒፎም ኣብ ትካላት ጥዕና ናይ ዝዕቀቡ ሰባት ቁፅሪ እውን ዛይዱ ከም ዘለዩ ዝገልጽ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 8,000 ሓድሽ መልከፍቲ ተደሚሩ ኣብ ጀርመን ጠቕላላ ብኮቪድ-19 ዝተለኽፉ ኣስታት 2,680,000 ክኸውን እንከሎ ልዕሊ 75,400 ድማ ሞይቶም እዚ ከምዚ ኢሉ እንከሎ ሃንጋሪ ብቻይናዊ ኩባንያ መፍረ መድሃኒት ካንሲኖ ዝማዕበለ ፀረ ኮቪድ-19 ክታበት ብህፁፅ ናይ ዋን ሓደጋ ፍቓድ ኣብ መዓላ ክውዕል ዘፍቀደት ናይ ፈለማ ኣባል ኤውሮጳዊ ሕብረት ኮይና ኣላ ሃንጋሪ ኣቀዲማ ብቻይናዊ ኩባንያ መፍረ መድሃኒት ሲኖፋርም ከምኡውን ብሩስያ ዝማዕበለ ስፑትኒክ 5 ኣብ ኣገልግሎት ክውዕል ከም ዘፍቀደት ይግለጽ ኣብ እስራኤል ስልጣን ሒዙ ዝጸንሐ ልፍንታዊ መንግስቲ ኣብ ታሕሳስ 2020 ድሕሪ ምፍራሱ እስራኤላውያን ኣብ ውሽጢ 2 ዓመት መበል ራብዓይ ምዃኑ ዝተገልጸ ባይታዊ ምርጫ ሎሚ 23 መጋቢት የካይድሎም እንተኾነ ግን ኣብዚ ባይታዊ ምርጫ እውን ሓደ ሰልፊ ዝበዝሐ መናበር ክረክብ ዘሎ ተኽእሎ ትሑት ምዃኑ ዝጠቐሱ ተንተንቲ እስራኤል ናብ ተወሳኺ ፖለቲካዊ ነውፂ ክትኣቱ ከም እትኽእል ይእምቱ ምስቲ ብቀዳማይ ሚኒስተር ነታንያሁ ዝምራሕ ሰልፊ ሊኩድ ተላፊኖም መንግስት መስሪቶም ዝነበሩ ፖለቲካውያን ሰልፍታት ለበዳ ኮቪድ-19 ንምቁፅጻር ንዝተወስደ ስጉምታት ብምቅዋም ድሕሪ ምስሓቦም እዩ መንግስት እስራኤል ከብቅዕ ተገዲዱ ቀዳማይ ሚኒስተር ነታንያሁ ካብ 2009 ኣትሒዙ ነቲ ሃገር ይመርሕ ከም ዘሎ ይፍለጥ ኣብ ባንግላዴሽ ኣብ ዝርከብ ማዓስከር ስደተኛታት ሮሂንግያ ትማል 22 መጋቢት ኣምሳያኡ ብዘጋጠመ ሓደጋ ባርዕ ሓዊ ብውሕዱ 15 ስደተኛታት ከም ዝሞቱ ተቃሊሖም ደሃይ ልዕሊ 400 ካልኦት ጠፊኡ ምህላውን ልዕሊ 560 ምቕሳሎምን ዝጠቐሱ ጸብጻባት ቁፅሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም በቲ ባርዕ ልዕሊ 17,000 ግዝያዊ መዕቆቢታት ብምህማኹ ልዕሊ 45,000 ብዘይ መጽለሊ ምትራፎም ይግለጽ ኣሎም ፖሊስ ባንግላዴሽ ጠንቅቲ ሓደጋ ንምንጻር ዘኽእል መርመራታት ከካይድ ጀሚሩ ምህላው ኣፍሊጡ ዘሎም ኣብቲ ማዓስከር ብጠቕላላ ልዕሊ 124,000 ስደተኛታት ሮሂንግያ ተዓቂቦም ከም ዘለው ዝግለጽ መንነቶም ዘይተፈልጠ ዕጡቓት ኣብ ዝሓለፈ 2 መዓልታት ኣብ ደቡባዊ ምዕራብ ኒጀር ብዘካየዶ መጥቃዕትታት ብውሕዱ 137 ሰባት ከም እተቐትሉ ማዕከናት ዜና ንሰመዝ ፀጥታ ሃገር ብምጥቃስ ኣቃሊሐን በቲ ኣብ 3 ዓድታት ዝተፈጸመ መጥቃዕትታት ዛጊት ቁፅሮም ዘይተሓበረ ሓያሎ ከም ዝቆሰሉ ብዙሓት ድማ ንህይወቶም ብምስጋእ ኣባይቶም ገዲፎም ከም ዝሃደሙ እቲ ሓበሬታ ኣፍሊጦም እቲ መጥቃዕትታት ንሰላማውያን ሰባት ዕላማ ዝገበረ ምንባሩ ዝገለጸ መንግስቲ ኒጀር ኣቐዲሞም ካብ ዝተኻየዱ ተመሳሰልቲ ፍጻመታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ኣረዲዮም ዛጊት ነቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ምስ ዕጡቓት ጉጅለታት ኣልቃዒዳን ዳዕሽን ምትእስሳር ብዘለዎም ሽብራውያን ተፈጺሙ ክኸውን ከም ዝኽእል ግን ግምታት ኣሎም ኣብ ዝሓለፈ ሰሙን ኣብቲ ሃገር ብዝተኻየደ ተመሳሳሊ መጥቃዕቲ ህይወት 66 ሰባት ከም ዝጠፍአ ዝጠቕሱ ጸብጻባት እዚ ተደጋጋሚ ተርእዮታት እዚ ኣብ ዝሓለፈ ወርሒ ኣብ ዝተኻየደ ፕሬዚደንታዊ ምርጫ ንዝተዓወተ መሐመዱ ባዙም ብድሆ ክኾኑ ከም ዝኽእል ይእምቱም መንግስቲ ኒጀር ንቁፅሪ ናይቲ ኣንጻር ሽበራ ዝቃለስ ሰራዊት ከም ዝወሰኸሉ ኣብ ሳልስቲ እዚ ምግላጹ ይዝከር ጸጥታው ዘይርጉድነት ዞባ ምዕራብ ኣፍሪቃ ብሓፈሻ ማሊ ኒጀርን ቡርኪና ፋሶን ድማ ብፍላይ ካብ ግዜ ናብ ግዜ እናኸፈ ይኸይድ ከም ዘሎ ዝሕብሩ ጸብጻባት ንምህድኡ ኣብቲ ዞባ ዝተዋፈረ ግዳማዊ ሰራዊት ዛጊ ዝጥቀስ ፍረ ከም ዘየምፅእ የረድም ኣብ 2050 ብገምጋም ኣስታት ፍርቂ ካብ ህዝቢ ዓለም ሕፅረት ዝስተማይ ከጋጥሞ ከም ዝኽእል ውድብ ሕብራት ሃገራት ኣሚቱም ብዝሒ ህዝቢ ከምኡውን ዘይግቡእ ምሕደራ ማይ ጠንቂ ናይቲ ጸገም ከም ዝኾነ እዩ እቲ ውድብ ዝገልጽ ዘሎም ኣብ 2040 ብውሕዱ ሓደ ካብ 4 ቆልዑ ሕፅረት ዝስተማይ ከጋጥሞ ከም ዝኽእል ማዕከን ህፃናት ውድብ ሕብራት ሃገራት ማለት ዩኒሴፍ ኣብ ናይ ሳልስቲ እዚ ጸብጻቡ ኣስፊሩሎም ብዝሒ ህዝብን ዘይቅርዑ ምሕደራ ጸጋታትን ንጠለብን ቀረብን ባህርያዊ ጸጋታት የመዛብሎ ከም ዘሎ ክኢላታት ክገልጹ ጸኒሖም እዮም ኣብ ክፍለ ሃገር ኮሎራዶ ሕብራት መንግስታት ኣሜሪካ ትማሊ 22 መጋቢት ብዝተኻየደ መጥቃዕቲ ፎኪስ ብረት ሓደ ኣባል ፖሊስ ዝርከቦም 10 ሰባት ከም እተቐትሉ ሰበስልጣን ጸጥታ ኣሜሪካ ሓቢሮም
اتمتقعتي مننتو زي تفلت عطوق اب حدا نقداو تكال بزخفته تخسي كم اتفصميو زغلص زلوم زاغيت نايت متقعت حلافነት زوسد اكل كوانت زيله بوليس كولورادو ግን فصام نايت متقعتي خون كم زخل نزطرطر منسي تخس توكيسو دحر موقعو اب تحت قيدي اتيو خم زلو افليطوم ب10 شش مغابيت اب اتلانتا بستفصمه تمساسال متقعتي شمونت سبات كم تقتلو يذكر وانتو القاو برت تنقناي زي تدغاغام تريوتات خون كم زخل مس امريكا قربت زلو وغنات يغلصو تونيزيا بوشتا عقمه كم زمعبلتا زتغلصت ساتلايت بعوت نابوا خمز وانچفت تقاليحم اتاوانت كوبانيا تيليكومنيكيشن تونيزيا تيلنت زخونت ساتلايت تمال 22 مغابيت بسويوز كلتا روكيت ناي روسيا اب كازاخستان كاب زركب مدبر كم تونچفت تحبيرم مسرح هنصت ذا ساتلايت اب 2018 بحاده جيله من اسيات كيلاتات مهندسنا تونيزيا خم تبغسز توصبصبات بخيلاتات تعاودي زخونو مهرات دغفنا تغبرلهم دما اب عوت كم زبصحو يردوم بريزيدنت قيس سعيد نمونچاف ذا ساتلايت كبرن فنانن حزب تونيزيا زعزز اغاطامي كبليو غليصوا نسعى استرالو زينو سنراب زازيمولو زغصل فنوه منبات اريتي بختكاتلو بخبر قدم